ሻሎም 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 ቅዱሳን ከመይ ትኾኑ ብጎይታናን በርሓይናን ብኢየሱስ ክርስቶስን ንኹላትኩም ሰላም እብለኩም እግዚኣብሔር ዝተመስገነ ይኹን ሎሚ ካብ ቃል እግዚኣብሔር ክንመሃር ኢና ብፍላይ ድማ ከምቲ ኣብ ርእስቲ እትርእይዎ ዘለኹም ብዛዕባ ዘመንካ ምልላይ ወይ ነዚ ዘለናዮ ዘመን ብኸመይ ኢና ክንፈልጦ ንኽእል ብፍላይ ኣብዚ ሰማይ ቲቪ ብዙሕ ግዜ ናይ መወዳእታ ዘመን እንዳበልና ንደጋግሞ ብትንቢት ብምስክርነት መልክዕ ብትምህርቲ መልክዕ ብዝተፈላለዩ መደባትና ዝቐርቡ ብዛዕባ መወዳእታ ዘመን ዝተፈላለዩ መደባት ሒዝናልኩም ንቐርብ ከም ዘለና ትርእይዎ ኣለኹም እንታይ ማለት እዩ ናይ መወዳእታ ዘመን ወይ ነዚ ዘለናየ ዘመን ናይ መወዳእታ እዩ እንብሎ ዘለና እንታይ መበገሲ ብምግባር እዩ ካብ ቃል ኣምላኽ ክንመሃር ኢና ምክንያቱ ናይ ኩሉ ሕቶታት መልሲ ቃል ኣምላኽ ስለ ዝኾነ ማለት እዩ ናይ ኩሉ ሕቶታት መልስና ንሱ ስለ ዝኾነ ናብኡ ክንምለስ ኢና መበገሲና ንሱ እዩ ማለት እዩ እግዚኣብሔር ዝተመስገነ ይኹን ንቃል ኣምላኽ ተወኪስና ድማ ነዚ ዘመን እዚ ክንፍትሾ ኢና ናይ ባሓቂሊና ኣብ ናይ መወዳእታ ዘመን ዘለና እዚ ዘመን እዚ ብቃል ኣምላኽ መሰረት እንታይ ይመስል ብዛዕባ እዚ ዘመን እዚ ኸ ቃል ኣምላኽ እንታይ ይብለና ዝብል መሰረታዊ ዝኾነ ብፍላይ ድማ እዋናዊ ዝኾነ ሓቅታት ካብ ቃል ኣምላኽ ክንርኢ ኣዝዩ ኣገዳሲ ኮይኑ ረኺበ የለኹ እግዚኣብሔር ዝተመስገነ ይኹን ባር ዚ ትምህርቲ እዚ ኣብ ክልተ ተኸፋፊሉ ክቐርብ ቀዳማይ ክፋሉ ሎሚ ክርአና ካልኣይ ክፋሉ ድማ ኣብዚ ዝመፅእ ዘሎ ሰሙን ኣምላኽ ተፈቒድዎ ንሕና እውን እንተደኣ ሃሊና ክንሪኦ ኢና እግዚኣብሔር ዝተመስገነ ይኹን ኣምላኽ ይባረኽኩም በኣር ነዚ ናይ ሎሚ ትምህርቲ ከም መበገሲ ክኾነና ናብ ወንጌል ማቴዎስ ኢና ክንከይድ ማለት እዩ ኩሉና ከም ንፈልጦ ብፍላይ ብዛዕባ ናይ መወዳእታ ዘመን ዝዛረበና ክፍሊ ኣብ ወንጌል ማቴዎስ ምዕራፍ 24 ከምኡ ውን እቲ ኣብ ወንጌል ማቴዎስ ምዕራፍ 24 ተጠቂሱ ዘሎ ብዛዕባ መወዳእታ ዘመን ኣብ ወንጌል ሉቃስ እውን ኣብ ምዕራፍ 21 ከይድና እንረኽቦ እዩ ከምኡ ውን ኣብ ወንጌል ማርቆስ ምዕራፍ 13 ከይድኩም ብዛዕባ ናይ መወዳእታ ዘመን እግዚኣብሄር ዝበሎ ወይ ጎይታናን መድሓይናን የሱስ ክርስቶስ ኣብዚ ምድሪ እንከሎ ዝተዛረቦም ዘረባታት ከይድና ክንረክብ ንኽእል ኢና ሞ ነዚኦም ምዕራፋት እዚኦም እንተ ደ ኣንቢብናዮም ኣዝዩ ፅቡቅ እዩ ማለት እዩ እግዚኣብሄር ዝተመስገነ ይኹን እምበኣር ክንቲ ቀዲመ ዝተቐስክዎ ንሎሚ ግን ካብ ወንጌል ማቴዎስ ምዕራፍ 24 መበገሲ ብምግባር ኢና ክንሪኦ ምክንያቱ ኣብ ወንጌል ማቴዎስ 24 ካብ ወንጌል ሉቃስን ማርቆስን ንላዕሊ ዕሙቕ ብዝበለ መንገዲ ነቲ ናይ መወዳእታ ዘመን ገሊፅዎ ስለ ዘሎ እዩ ብፍላይ ድማ ወንጌል ማቴዎስ ብዛዕባ እዚ ወንጌል እዚ ምናልባት ገለ ሓበሬታታት ንምሃብ ዝኣክል ወንጌል ማቴዎስ እቲ ካብ ኣርባዕትኤን ወንጌላት ንመጀመርያ ግዜ ዝተፃሓፈ ወንጌል እዩ ገለ ናይ ስነ መለኮት ክኢላታት እንታይ ይብሉ እዚ ወንጌል እዚ ካብ 50 ክሳብ 60 ዓመተ ምህረት ዘሎ ድሕሪ ልደተ ክርስቶስ ዝተጻሕፈ መጽሓፍ ከም ዝኾነ እዮም ዝዛረቡ ማለት እዩ እዚ መጽሓፍ እዚ ብጠቕላላ 28 ምዕራፋት ኣለዎ ካብተን ካልኦት ወንጌላት እውን ብዕቤቱ ኣብ ቀዳማይ ደረጃ ዝስራዕ መጽሓፍ እዩ ማለት እዩ ካብቲ ዝገርም ድማ ጸሓፊ ናይዚ መጽሓፍ እዚ ማቴዎስ ማለት እዩ ተጋዊ ዝነበረ እዩ ሌዊ ዝበሃል ዝነበረ ኣብተን ካልኦት ወይ ድሕሪ ትንሳኤ ጎይታ ክጥቀስ ኣይንርአን ኢና ማለት እዩ ነዛ ወንጌል እዚኣ እዩ ፅሒፉ ካልእ ዝፀሓፎ መፅሓፍ የለን ኣብ መፅሓፍ ቅዱስ ተጠቂሱ እውን ብሽሙ እውን ተጠቂሱ ብተን ካልኦት ወንጌላት እኳ እንተሃለወ ኣብ ካብ ግብሪ ሃዋርያት እኒሄ ዘሎ መፅሓፍቲ ግን ተጠቂሱ ኣይንረኽቦን ኢና ማለት እዩ ስለዚ ዓብ ዝኾነ ነገር እዩ ወንጌላዊ ማቴዎስ ፅሒፍልና ዘሎ ብፍላይ ድማ እዚ መፅሓፍ እዚ ኣብ 60 ዓመተ ምህረት ወይ ቅድሚ 60 ዓመተ ምህረት ኣብ ዘለዎ ግዜ እዩ ተፃሒፉ ዝበሃለሉ ቀንዲ ዝመፅእ ምክንያት ብዛዕባ ዘይዓነወት ወይ ዘይፈረሰት ቤት መቅደስ እዩ ዝፅሕፍ ዘሎ ፀሓፊ ወይ ወንጌላዊ ማቴዎስ እዛ ቤት መቅደስ እዚኣ ድማ ኣብ 70 ዓመተ ምህረት ድሕሪ ልደተ ክርስቶስ ዓነያ ስለዚ ብዛዕባ እታ ዘይዓነወት ቤት መቅደስ ዝፅሕፍ ዘሎ ቅድሚ ምዕናዋ ዝፀሓፎ ክኸውን ኣለዎ ካብ ዝብል መበገሲ ከም ዝገብሩ እዩ ዝንገር እቲ ቀንዲ ዕላማ ናይዚ መፅሓፍ መፅሓፍ እዩ ንመን ይፅሒፍዎ ኩላተን እተን ኣርባዕተ ወንጌላት ተራርና እቲ ቀንዲ ታርጌት ኣለዎን ወይ እቲ ቀንዲ ዕላማ ንኣብነት ወንጌል ማቴዎስ እንተደኣ ወሲድና ማቴዎስ እቲ ቀንዲ ናቱ ዕላማ እዚ መፅሓፍ ዝክፅሕፎ ከሎ ንኣይሁዳውያን ኢሉ ይፅሒፎ ገዛ ርእሱ እውን ኣይሁዳዊ እዩ ነይሩ ማለት እዩ
ሓደ ካብቶም ደቂ መዛሙርቲ ኣይሁዳዊ ነይሩ ማለት እዩ። እሱ ነዚ መፅሓፍ ዝክፅሕፍ ከሎ ድማ ነቶም ናቱ ህዝቢ ኣይሁድ ኢሉ እዩ ንዖም ኣብ ግምት ብዝዕቱ እዩ ፅሒፍዎ ማለት እዩ። ብፍላይ ኣብ መጀመርያ ምዕራፍ ተርእናዮ ካብ ወለዶ መጀመርያ የሱስ ክርስቶስ ከመይ ገይሩ ከም ዝተወልደ ናይ መን ወለዶ ከምዝኾነ ንኣይሁዳውያን ንኸእምን፣ ምክንያቱ ኣይሁዳውያን ኩሉ ግዜ ተስፋ ዝገብርዎ ወይ ዝፅበይዎ መሲሕ ክመፅእ ኢሎም ዝፅበይዎ ኣሎ። ስለዚ እዚ መሲሕ እዚ እዩ መፅኡ የሱስ ክርስቶስ እሱ እቲ መሲሕ ምዃኑ እዩ ዝገልፅ ማለት እዩ ፀሓፊ ማቴዎስ። ስለዚ እቲ ቀንዲ ምክንያት መፅሓፍ እዩ ንኣይሁዳውያን ክርስቶስ ንሱ እቲ መሲሕ ምዃኑ የሱስ ንክገልፅ ከም ዝኾነ ምርዳእ ኣዝዩ ኣገዳሲ እዩ። ከምኡውን ወንጌል ማርቆስ እንተዳርእናዮ ጎይታ ዝገበሮም ኣብዚ ምድሪ እዚ ተኣምራት ተጠቂሶም ንረኽቦ ኢና ማለት እዩ። ጎይታ ከም ኣገልጋሊ እዩ ዝገልፆ ማለት እዩ። ኣብ ወንጌል ሉቃስ ተርእናዮ ድማ ብፍላይ ሉቃስ ክፅሕፍ ከሎ ንህዛብ ይፅሒፍዎ እቲ ወንጌል ምክንያቱ ንባዕሉ ሉቃስ ካብ ህዛብ እውን ስለዝነበረ ማለት እዩ። ዮሃንስ እንተዳርእናኻ ብዛዕባ ኣምላኽነት የሱስ ክርስቶስ የሱስ ክርስቶስ ኣምላኽ ምዃኑ ኣነ ናቦን ሓደ ኢና ክብል ከሎ ኢና ንረኽቦ ኣብዚ መፅሓፍ እዚ ኣነ መንገድን ሓቅን ህይወትን እየ ክብል ከሎ ኢና ንረኽቦ። ብፍላይ ሃዋርያ ዮሃንስ ብዛዕባ መለኮትነት ወይ ናይ ኣምላኽነት የሱስ ክርስቶስ ድማ ኣጉልሒቡ ዘርእየና እዩ ማለት እዩ። እምበር እግዚኣብሔር ዝተመስገነ ይኹን። ናብቲ ናይ ሎሚ ትምህርቲ እንተርኣ ተመሊስና ኣብ ምዕራፍ 24 ከም ተቐዲመ ዝጠቐስኩ ወንጌል ማቴዎስ ንዕኡ መሰረት ብምግባር ኢና ክንምሃር። ኣብዚ ድማ ካብ ቀዳማይ ጥቕሲ ካብ ቁፅሪ 1 ክሳብ 14 ዘሎ ኢና ብፍላይ ከም መበገስ ጌርና ክንርኢ ማለት እዩ። ኣብዚ ናይ ሎሚ ቀዳማይ ክፋሉ የሱስ ካብ ቤት መቅደስ ወፂኡ ከደ ደቂ መዛሙርቱ ድማ ህንፃ ቤት መቅደስ ከርእይዎ ናብኡ ቀረቡ። ንሱ ግና መሊሱ እዚ ኩሉስ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም። ኣብ ፍቕዲ 3 ተኸድና ኣብ ደብረ ዘይቲ ተቐሚጡ ከሎ ደቂ መዛሙርቱ ብሕት ኢሎም እዚ መኣስ ክኸውን እዩ፣ ትእምርቲ ምምፃእካን መወዳእታ ዓለምን ከ እንታይ እዩ እስከ ንገረና እናበሉ ናብኡ ቀረቡ። የሱስ መሊሱ በሎም ሓደ እኳ ከየስሕተኩም ተጠንቀቁ፣ ኣነ ክርስቶስ እናበሉ ብዙሓት ብስመይ ክመፁ እዮም ንብዙሓት እውን ከስሑት እዮም። ውግእን ወረ ውግእን ክትሰምዕኹም ረኣዩ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግና ከም መወዳእታ ገና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርያ ቀልውላዊ ሽዑ ንመከራ ኣሕሊፎም ክህብኹምን ክቐትልኹምን እዮም። ብዛዕባ ስመይ ከዓ ኣብ ኩሎም ኣሕዛብ ፅሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ ንሓድሕዶም ኣሕሊፎም ክወሃቡ ንሓድሕዶም ውን ክፀላልኡ እዮም። ብዙሓት ነቢያት ሓሶት ክትንስኡ ንብዙሓት ውን ከስሑት እዮም። ዓመፃ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትል እያ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። እዚ ወንጌል መንግስቲ ከዓ ንምስክር ኩሎም ኣሕዛብ ኣብ ብዘላ ዓለም ክስብኽ እዩ። ሽዑ መወዳእታ ይመፅእ ይብለና። እግዚኣብሄር ዝተመስገነ ይኹን። ስለ ቃሉ እግዚኣብሄር ይመስገን። እምበኣር ኣብዚ ንሪኦ የሱስ ካብ ቤት መቅደስ ወፂኡ ከደ እዩ ዝብለና ኣብ ፍቕዲ 1 እንታይ ማለት እዩ እዚ? የሱስ ክርስቶስ ኣብ ምዕራፍ 23 ወንጌል ማቴዎስ ምስ ፈሪሳውያን ምስቶም ፀሓፍቲ ፈሪሳውያን ኣቶም ጉቡዛት ፀሓፍቲ ፈሪሳውያን እንዳበለ ክግስ ፀንኮሎ ኢና ንርኢ። ነቲ ንሱ ሒዝዎ ዝመፀ ወንጌል ንሱ እቲ መሲሕ ምዃኑ፣ ንሱ እቲ ሓቀኛ ኣምላኽ ምዃኑ፣ ንሱ እቲ ክግሃድ ዘለዎ እቲ ንሳቶም ዝፅበይዎ ዝነበሩ ክርስቶስ ምዃኑ ምስ ገለፀሎም ብብዙሕ ተኣምራት ገዛ ርእሱ እናገለፀ ኣብ ማእከሎም ኣብ ዝመላለሰሉ ዝነበረ እዋን ኩሉ ግዜ ንጎይታ ግን ንሳቶም ክጠልፍዎ ደሊ ነይሮም። ኩሉ ግዜ ግን ንጎይታ ንሳቶም ብኸመይ ጌርና ነውድቆ፣ ብኸመይ ጌርና ነጥፋዮ እንዳበሉ እዮም ዝዓልሙ ዝፍሕሱ ነይሮም። እና ኣብ ቤት መቅደስ ከይዱ እዩ ዝምህሮም ዘሎ። እምበኣር ኣብ ቤት መቅደስ ከይዱ ብዙሕ ይዛረቦም ኣሎ። ኣቱም ብቤት መቅደስ ዝምሕል ድሓን እዩ፣ ብወርቂ ቤት መቅደስ ዝምሕል ግና ማሕላ ይኮኑ፣ እትብሉ ዕውራት መራሕቲ ወይልኹም እንዳበለ ኣቱም ጉቡዛ ፀሓት ፈሪሳውያን ቤት መበለታት ትበልዑ ንምክንያት እውን ጸሎት ተንውሑ ኣለኹም፣ እዚ ዝገደደ ፍርድ ክትቅበሉ ኢኹም ሞ ወይልኹም፣ ብዝተፈላለየ መልእኽታት ከጠንቅቖም ወይልኹም እንዳበለ ከጠንቅቖም ከሎ ንዚ ኩሉ መጠንቅቕታት እዚ ግን ዕሽሽ ክብልዎ በንጻሩ እኳ ድኣ ንዕኡ
ከሳድድዎ እንከለው ካቤት መቅደስ ከሰግዎ እንከለው ኳዳ ንምልከት ማለት እዩ ስለዚ ኢየሱስ ክርስቶስ ካቤት መቅደስ ከደ ክብለና ከሎ ንኸይምለስ ገዲፎም ከይዱ ማለት እዩ ምክንያቱ ነፂጎሞ እዮም ንሳቶም ሕጂ በቃ ናብ መስቀል ድማ እንደገና ተገይሮም ኣለዉ ሕጂ የሕሊፎም ክህብዎ እዮም ማለት እዩ እግዚኣብሄር ገዛ ርእሱ ነቶም ህዝቡ ነብርሃም ብዝኣተወሉ ቃል መሰረት ነብርሃም ብዝኣተወሉ ኪዳን መሰረት ናብቶም ናቱ ይመፅ እዩ እቶም ናቱ ግና እንታይ ኣይገበርዎን ኣይተቐበልዎን ይብለና ማለት እዩ ነቶም ዝተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ንክኾኑ መሰል ውልድነት ሃቦም ድማ ይብለና ኣብ ወንጌል ዮሃንስ ምዕራፍ ሓደ ስሙ ይባረኽ ስለዚ ንሳቶም እንታይ ገይሮሞ እዞም ፀሓፍቲ እዞም ፈላጣት ኢና ዝበሃሉ ነቲ ቃል ኣምላኽ ንፈልጦ ኢና ንምርምሮ ኢና ዝብሉ ሰባት እዮም ንጎይታ ነፂጎሞ ገዲፍዎም ዝኸይድ ዘሎ ስለዚ እምበኣር ደቂ መዛሙርቱ ሕጂ ካብቲ ቤት መቅደስ ምስ ወፀ ናብ ዝተወሰነ ርሕቀት ምስ ከዱ ማለት እዩ ናብ ጎይታ ቀሪቦም እምበኣር ጎይታ ሓዚን እዩ ዘሎ ምክንያቱ እቲ ንሱ ዝተፀበዮ ኣይኮነን ረኺቡ ማለት እዩ ዘይተፀበዮ ነገር ይረኺቡ ንሳቶም ንክቕበልዎ ብዙሕ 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 ፃዕሪ ገይሩ ብዙሕ ዋጋ ከፊሉ ክንሱ ንሳቶም ግን ነቲ ናቱ ፃዕሪ ከንቱ ስለዝገበርዎ ጓሂ ኢና ንርኢ ኣብ ጎይታ ማለት እዩ ስለዚ ኣብዚ ህሞት እዚኦም ደቂ መዛሙርቱ ሕጂ ካብዚ ዓይነት ኣቴንሽን ካብዚ ስምዒት እዚ ምናልባት ንኸውፅዎ ስለዝሓሰቡ ክኸውን ይኽእል እንታይ ኢሎም ክሓትዎ እንታይ ክብልዎ ከለዉ ንርኢ እዛ ቤት መቅደስ ከርኢ ዎ ናብኡ ቀረቡ ይብለና ማለት እዩ እቲ ህንፃ ቤት መቅደስ ንኸርእዎ ናብኡ ክቐርቡ ከለዉ እንታይ ይብሎም ጎይታ ሽዑ እቲ ቤት መቅደስ ኣዝዩ ዘገርም እዩ ኣዝዩ ምዕሩግ እዩ ኣዝዩ ምልኩዕ ቤት መቅደስ እዩ እዚ ቤት መቅደስ እዚ ዓብይ ወፃኢ ተገይሩሉ ብዙሕ ወፃኢታት ዝተሰርሐ እዩ ብዛዕባ እዚ ቤት መቅደስ መጀመርያ ዝተወሰነ ሓቅታት ንምዝራብ ዝኣክል እታ ናይ መጀመርያ ቤት መቅደስ ሰሎሞን ዝሃነፃ ንሳ ዓነ እያ ኣብ ምርኮም ሰኣተዉ ብባቢሎናውያን ምስ ተማርኹ ኣብ ትሕቲ ናይ ባቢሎን ግዝኣት ምስ ኣተዉ እስራኤላውያን ንሰብዓ ዓመት ኣብ መግዛእቲ ኣብ ስደት ስለ ዝነበሩ እዛ ቤት መቅደስ እውን ዓነኣ ነይራ ማለት እዩ እዛ ቤት መቅደስ እዚኣ እንደገና እግዚኣብሄር ብኢዝራን ብዘሮባቤልን ገይሩ እንደገና እዩ ሃኒፅዋ ማለት እዩ ካልኣይ ግዜ ካብ ምርኮም ዝተመልሱ ዝተሃንፀት ቤት መቅደስ እያ እዛ ቤት መቅደስ ሕጂ ንዛረበላ ደቂ መዛሙርቱ ዝዛረቡላ ዘለዉ ረኣያ ዝብልዎ ዘለዉ ክትፅብቕ ክትምልክዕ ዝብልዎ ዘለዉ ማለት እዩ ግን ዘሩባቤልን ኢዝራን ዝሃነፅዋ ግን ኣይኮነትን ማለት ዋላ እኳ ንሳቶም ትህንፃ እንተሃነፅዎ እዛ ቤት መቅደስ ኣዝያ ምልክዕቲ ኮይና ዘላ ግን ካብቲ ዝገርም ሄሮዶስ እቲ ዓብዪ ማለት እዩ የሱስ ክርስቶስ ኣብ ዝተወልደሉ እዋን ዝገዝእ ዝነበረ እዩ ነዛ ቤት መቅደስ እዚኣ ብዙሕ ወፃኢታት ገይሩ ን83 ዓመታት ዝወስድ ናይ ምሕዳስ መስርሕ ዝተገብረላ ቤት መቅደስ ምዃና እዩ ማለት እዩ ልዕሊ 10,000 ሰባት ነዛ ቤት መቅደስ እዚኣ ንምሕዳስ ይሰርሑ ከም ዝነበሩ ኢና ብፍላይ ጆሴፈስ ዝተባሃለ ናይ ኣይሁዳውያን ፀሓፊ ታሪክ ማለት እዩ ፍሉጥ ፀሓፊ ብዛዕባ እዚ ክዛረብ ከሎ ን83 ዓመት ዝኣክል ከም ዝወሰደት ልዕሊ 10,000 ዝኾኑ ድማ ሰባት ነዛ ቤት መቅደስ እዚኣ ንምሕዳስ ይዋፈሩ ከም ዝነበሩ እቲ ቤት መቅደስ ብክቡር ዝኾነ ወርቂ ብብሩር ከም ዝተሰርሐት ከም ዝተለበጠት ድማ ኣብ ርሑቅ ኮንካ ክትሪያ ከለካ ከማን ልክዕ ከምዚ በረድ ዝወረደ ኣዝያ ፃዕዳ ኣዝያ እተገርም ብፅባቐ ያ ከም ዝነበረት ኢና እንርኢ ማለት እዩ ኣብቲ ታሪክ እንድሕሪት እንተርአ ተመሊስና ስለዚ በዛ ቤት መቅደስ እዚኣዮም ተገሪሞም ዘለዉ ሕጂ ደቂ መዛሙርቱ ርኣያ እሞ ክትፅብቕ እብልዎ ኣለዉ ንጎይታ ኣብ ሑቕ ምስ ከዱ ካብቲ ቤት መቅደስ ምስ ወፀ እዩ እዚ ንሱ ግና መሊሱ በሎም ይብለና ኣብ ቁፅሪ 2 እዚ ኩሉ ዝትርእይዎ ኣለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይከተርፍን እዩ እብልኩም ኣለኹ ብጣዕሚ ዝገርም መልሲ ኢና ንርኢ ናይ ጎይታ እሳቶም ኣዝዮም ተደኒቖም እዮም ደሎ ብፅብቕን ብግርማን ናይዛ ቤት መቅደስ እዚኣ ርኣያ ክትፅብቕ እብልዎ ኣለዉ ጎይታ ግን እዚ ኩሉ ስታይ እዩ ፈሪሱ ሓደሽተሽ ኢሉ ሓንቲ እምኒ እኳ ኣብ ልዕሊ ካልእ እምኒ ኣብ ዘይተተርፈሉ ዘመን ክመፅ እዩ ክብሎም ከሎ ብጣዕሚ እኦም ሰንቢዶም ዓብይ ስንባድ እዩ ክወርድ ከሎ ኢና ንርኢ ምክንያቱ ሕቶኦም እዩ ዘርእየና ናይ ስንባድ እኦም ምልክት ኣብ ፍቐዲ 3 ተረአ መፂና እዚ ትንቢት እዚ ሕጂ እዚ ጎይታ ዝበሎ ቃል ብቓል ኣብ 70 ዓመተ ምህረት ተፈፂሙ እዩ ማለት እዩ እዛ ቤት መቅደስ እዚኣ ክትፈርስ እያ ዝበላ ቃል ብቓላ ኣብ 70 ዓመተ ምህረት ፈሪሳ ብኸመይ ፈሪሳ እንተደኣ ኢልና ድማ ኣብ 67-68 ዓመተ ምህረት እስራኤላውያን ካብ ግዝኣት ሮማውያን ሓራ ንምውፃእ ሰውራ ኣለዓ ኢሎም ነሮም ኣብቲ ዘመን እቲ
አዚም ኃይሎም ደማ አመጀመረ ኃያለ አወታት ተጓና ጽፎም ነሮም አንጻር ሮማውያን ማለት ኢየሩሳሌም ተዋታት ሮማ ብዙህ አወታቱን ተጓና ጽፎም ነሮም ዳሃር ግን ናይ ሮማ ሰራዊት ካብ ስተፈላሊው ግዝአታት ካብ አልሶሪያን ካብ ካልኦትን አኻኺቦም መጽዮም እንደገና አብከበባ አትዮም ንብዙሐት አይሁዳውያን ቀቲሎም ማለት ነው ካፕቶም ዝነበሩ ወታደራት ናይ አመጽ በበሩ አይሁዳውያኑን መንእሰያት በጣሚ ብዙሐት ይም ተቀቲሎም ማለት ደም ፈሲሱ ማለት ነው ሞዳታ ናይ ኢየሩሳሌም መካበያት ቀጽሪ ምስፈረሰድ ማ አይሁዳውያን ፍላይ ቆልዓ ሰበይት ዝርከቦም ብዙሐት ሃዲሙም ናምንታይ ዕቆቡ ናብዛ ቤት መቅደስ አትዮም ማለት ነው ምናልባት አብ ቤት መቅደስ ላው አምላክ ስለዘሎ ይሎም ስለዛአመኑ ከሆነ ከል አብኡሲ አምላክ ካለከለልና እዩ ካብቲ ዝመጽ ቁጣ መቅዘፍቲ ሮማውያን ክሕልወና ኢሎም ብዙሐት አብ ሮማ ዝነበሩ ናይ ቅሬታ አብ ኢየሩሳሌም ዝነበሩ ነበርቲ አይሁድ ናብታ ቤት መቅደስ ከኣትዉ ከለዉ ኢና ንርኢ ኣብዛ ቤት መቅደስ ኣትዮም ክሕብኡ ከለዉ ድማ መወዳእታ ናይ ሮማ ወተሃደራት ነዛ ቤት መቅደስ እዚኣ ከቢቦም ኣብ መወዳእታ ሓደ ዝሰኸረ ወተሃደር ናይ ሮማ እዮም ዝብልዎ ነዛ ቤት መቅደስ እዚኣ ሓዊ ለኩስላ በዚ ድማ ተቓፂላ ማለት እዩ ኣብኡ ዝነበሩ ድማ ሃሊቖም ገሊኦም ብስሕለት ገሊኦም ድማ ብሓዊ ኣብኡ ተቓፂሎምን ዝሞቱ ከቢድ ጥፍኣት ከቢድ ዕንወት ከቢድ ህልቂት ኮይኑ ማለት እዩ እዛ ቤት መቅደስ እዚኣ ምስተቃፀለት እቲ ወርቂ ተለቢጡ ዝነበረ ናሕሲ ኣብ ላዕሊ ዝነበረ ወርቂ ብምሉኡ ካብቲ ሙቐት ናይ ተሓዊ ዝተላዕለ እቲ ወርቂ መኺኹ ስለ ዝፈሰሰ ኣብ መንጎ እቲ ኣእማን ፈሲሱ ኣትዩ ማለት እዩ በዚ ምክንያት እዚኦም ዳሓርቶም ወተሃደራት ነቲ ወርቂ ክእክቡ ክብሉ ናይ ሮማ ወተሃደራት ነቲ ኩሉ ነቲ እማናት ክፍንቅልዎ ነይርዎም ወርቂ ንክደልዩ ማለት እዩ ነቲ ወርቂ ንክደልዩ ነዚ ብምሉእ እማናት ክፈናቅሉ ክብሉ ሓንቲ እምኒ ኣብ ልዕሊ ካልእ እምኒ ቃል ብቓል ከምታ ጎይታ ዝበላ ኣብ ፍቕድ ክልተ ማለት እዩ ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ ዝበሎ ቃል ብቓሉ ተፈፂሙ ማለት እዩ እዚ ትንቢት እዚ ይሕዋት ብ7 ዓመተ ምህረት ድሕሪ 4 ዓመት እዩ ዝኸውን ደሎ ድሕሪ ጎይታ እዚ ትንቢት እዚ ክፍፀም ከሎ ንሪኦ ቤት መቅደስ ዓንያ ካብቲ ዝገርመኩም ግን እዚ ቃል እዚ ደቂ መዛሙርቱ ኣቐዲሙ ጎይታ ነጊርዎም ስለዝነበረ ኣጠንቂቕዎም ስለዝነበረ ግን ኣይሁዳውያን ናብዚ ቤት መቅደስ ሓዲሞም ክሕብኡ ኢሎም ክኣትዉ ከለዉ እቶም ክርስትያናት ግን ካብ ኢየሩሳሌም እዮም ወፂኦም ዝሓድሙ ነይሮም ምክንያቱ እቲ መቕዘፍቲ ከም ዝመፅእ ኦረዲ ኣቐዲሙ እግዚኣብሔር ተዛሪቡ ነይሩ ቃል ኣውፅኡ ነይሩ ስለዚ ካብዚ መቕዘፍቲ እዚ ብዙሓት ክርስትያናት በዚ ቃል እዚ ምክንያት ድሒኖም እዮም ስለዚ እግዚኣብሔር ንባሮቱ ንደቁ ኣቐዲሙ ክዛረብ ከሎ ከጠንቀቕ ከሎ በቲ እሱ ንዝህበና ቃል ነቲ ዝመፅእ ቁጣዓ እኳ እንታይ ክንገብርና ከነምልጥ ንኽእል ኢና እግዚኣብሔር ዝተመስገነ ይኹን ኣምላኽ መስገን ቃል ዘለዎ ኣይጠፍእን እግዚኣብሔር ይባረኽ ስለዚ ወንጌል ካሎም ናባና ክበፅሕ ክኢሉ ማለት እዩ ካብ ኢየሩሳሌም ወፂኦም ፋሕ ምስ በሉ ናብ ምልእቲ ዓለም ድማ እዚ ወንጌል እዚ ናባና እውን ክበፅሕ ክኢሉ እግዚኣብሔር ይመስገን እምበኣር ሕጂ ኣብዚ ንሪኦ ኣብ ደብረ ዘይቲ ኣብ ፍቕዲ 3 ተኸይድና ተቐሚጡ ከሎ ደቂ መዛሙርቱ ብሕት ኢሎም እዚ መዓስ ክኸውን እዩ ትምህርቲ ምንፃእካን መወዳእታ ዓለምን ከ እንታይ እዩ እስኪ ንገረና ኢሎም ካሓትዎ ከለዉ ኢና ንርኢ ኣዝየን ኣገደስቲ ዝኾና ኣዝየን ዓበይቲ ክልተ ሕቶታት ንጎይታ ይሓትዎ ኣለዉ እቲ ዘመን እቲ ምዕናዊ ቤት መቅደስ እቲ ጎይታ ዝብሎ ዘሎ ብቐጥታ ምስ ምንታይ ኣተኣሳሲሮሞ ምስ ናይ መወዳእታ ዘመን ቤት መቅደስ እንተ ዓንያ በቃ ኣብዚ ምድሪ ዝህልውና ኣምላኽ ኣብቂዕ ኣሎ ናይ መወዳእታ ዓለም ኣኺሉሎ ማለት እዩ በቃ ካልእ ክብልዎ ኣይንርአን ኢና ብቐጥታ እዮም በቃ መወዳእታ ዘመን ትምህርቲ ምምፃእካ ከእንታይ እዩ ክኸውን ክብልዎ ከለዉ ኢና ንርኢ እዚ መኣስ ክኸውን እዩ ትምህርቲ ምምፃእካን መወዳእታ ዓለምን ከ እንታይ እዩ እስከ ነገረና እናበሉ እናብቐረቡ ብጣዕሚ ዓበይቲ ዝኾና ሕቶታት ብፍላይ ድማ ነዞም ኣብዚ ዘመን ዘለና ክርስትያናት ዝሓተትዎን ሕቶታት ኮይኑ እዩ ዝስምዓኒ ምክንያቱ ዕንወት ቤት መቅደስ ማለት ንኣሂዳዊ ቀሊል ነገር ኣይኮነን ተቐዳሚት ቤት መቅደስ ክትዓኑ ከላ እንታይ ዓይነት ዋጋ ከም ዘኽፍሎም ምናልባት ዝዘከሩ ኮይኑ ይስምዓኒ ብምሉእ ህዝቢ እስራኤል ኣብ ምርኮ ዝኣትወሉ እስራኤል ኣውያን ሓሳረ መከራ ዝረኸብሉ ዘመን እዩ ነይሩ እዚ ዘመን እዚ ካልክዕ ናይ ጎይታ ምፅኣት እዩ በቃ ጎይታ መፂእ ኣሎ ሕጂ እዛ ቤት መቅደስ ተዓንያ ድማ ናይ መወዳእታ ዓለም ኢሎም እዮም ኣተሓሒዞሞ ማለት እዩ እቲ ናይ ብሓቂ ቤት መቅደስ ኢየሱስ ክርስቶስ እግዚኣብሔር ዝተመስገነ ይኹን ድሓር እዚ ሓቂ ዝበርሂሎም ሽዑ ኣይተረድኦምን ነይሩ እዚ እቲ ቤት መቅደስ መን ምዃኑ እቲ ቤት መቅደስ ክርስቶስ ምዃኑ
አይተገልጸሎም ነይሩ ዳር ግን ድህሪ ሞትን ተንሳን ጎይታ ግን ዘ ሐቅ ስለስተረዱ ነፍሶም ከድሕኑ ድማ ኮወጹ ሆሎው ነሪኦም ማለት እዩ ካብ ኢየሩሳሌም ካሃድሙ ሆሎው ካብቲ ዝመፀ ናይ ሮማውያን ቁጣ ድማ ኣምሊጦም በዚ ኣጋጣሚ ድማ እስራኤል ትበሃል ከም ሃገር እውን ድሕሪ እዚ ኣብቂያ ማለት እዩ ቤት መቕደስ ስጋዕ ሕጂ ምስ ዓነወት እዛ ቤት መቕደስ እዚኣ ስጋዕ ሕጂ ኣይተሰርሐትን ኣላ ኣብ ኢየሩሳሌም እዚ ቦታ እዚ ሕጂ ኣስላም መስጊድ ኣልቕሳ ዝበሃል መስጊድ ሰሪሖምሉ ኣለዉ ማለት እዩ ናይ ቱርኪ ወይ ኦቶማን ኢየሩሳሌም ኣብ ዝገዝኡ እዋ ዝነበሩ ዝወረሉ ዝወረሩ ዝተቋፀረሉ እዋን ቤት ዓብዪ መስጊድ እዚ ኣልቕሳ ኢሎም ጽዑ ዘሎ ሳልሳይ ብዕቤቱ ኣብ ምስልምና ኣገዳሲ ድሕሪ መካን መዲናን ማለት እዩ ኣገዳሲ ተባሂሉ ዝፅዋዕ እዩ ማለት እዩ እዚ መስጊድ እዚ ኣፍታ ቤት መቕደስ እዩ ሃኒፆም ብጣዕሚ እዩ ዝገርም ሰይጣን ሪኢኹም እንታይ እዩ ነቲ ናይ እግዚኣብሄር ነገር ክርክስ ስለ ዝደሊ ኣብታ ቅድስቲ ስፍራ ናይ እግዚኣብሄር ቤት መቕደስ ኣብ እንታይ ገይሩ መስጊድ ሰሪሑ ማለት እዩ ናቱ እሱ እዩ ዝምለኸላ ዘሎ ማለት እዩ ሰይጣን እዩ ዝምለኸላ ዘሎ ስለዚ ኢየሩሳሌም ኣብዚ እዋን እዚ ኣቕሬታ ኢየሩሳሌም ኣብዚ እዋን እዚ ቅድስቲ ከተማ ኣይኮነትን ማለት እዩ ንኢየሩሳሌም ተቆፃፂሩ ዘሎ መንፈስ ስለ ንሪኦ ዘለና ማለት እዩ ስለዚ ኣይሁዳውያን ንእስራኤል ገዲፎም ናብ ብሙሉእ ዓለም ተበቲኖም ማለት እዩ ን1900 ዓመት ዝኣክል ኣብ ሙሉእ ዓለም ፋሕ ኢሎም ፀኒሖም እዮም ኣብ 1948 እንደገና ሃገር ከቕሙ ናብ እስራኤል ክምለሱ እዚ ሓደ ካብቲ ዓብዪ ተኣምራት እዩ ምናልባት ኣብቲ ካልኣይ ክፋል ናይዚ ትምህርቲ እዚ እንሪኦ ክኸውን እዩ ማለት እዩ እምበኣር ናብዚ ትሕት ኢሉ ዘሎ ሓሳብ እምበኣር ክንሓልፍ ኣዝየን ኣገረምቲ ዝኾና ክልተ ሕቶታት ክሓትዎ ከሎ ኢና ንርኢ ማለት እዩ መልሲ ዝህበሉ ዝነበረ ወቕቲ ድማ ንጎይታ ኣገዳሲ እዩ ነይሩ ምክንያቱ ጎይታ ሕጂ ፈሪሳውያንን ፀሓፍትን ኣሕሊፎም ንሮማውያን ክህብዎ እዮም ክስቀል ስለ ዝኾነ ግዜኡ ከምዚ ኣኸለት ስለ ዝፈለጠም ናይ መወዳእታ ግዜ ስለ ዘሎ ሓፀርቲ መዓልታት ጥራሕ ከም ዝተረፍኦ ስለ ዝፈለጠ ሕጂ ተስፋ ክህቦም ደልዩ ከምዝምለስ ክምለስ ከሎ ከዓ እንታይ ዓይነት ምልክታት ከም ዝህሉ ክነግሮም ኣገዳሲ ነይሩ ተስፋ ገይሮም ክፀንሑ ምእንቲ ንምምፅኡ ክፀባበዩ ምእንቲ ማለት እዩ እግዚኣብሔር ዝተመስገነ ይኹን ስለዚ ካብቲ ዝገርም ግን እቲ ሓደ ካብቲ ኣዝዩ ከቢድ ዝበሃል ማለት እዩ ኣብ ቃል ኣምላኽ ወይ ድማ ኣብ ወንጌላት ንምርድኡ እንተደኣ ሃልዩ ማቴዎስ ምዕራፍ 24 ሓደ ካብቲ ክብድ ዝበለ እዩ ምክንያቱ ወንጌል ማቴዎስ ምዕራፍ 24 ክንርድኦ እንተደኣ ኮይና ራእይ ዮሃንስ ድሕሪ ምዕራፍ 4 ዘሎ ራእይ ዮሃንስ ፅቡቅ ገይሩ ክርዳኣና ኣለዎ ማለት እዩ ምትሓዝ ኣለዎ ከምኡ ውን ዳኒኤል ትንቢት ዳንኤል እውን ክርዳእና ኣለዎ ማለት እዩ ምክንያቱ ብዛዕባ መወዳእታት ዘመን ዝዛረብ ስለ ዝኾነ ንበይኑ ማቴዎስ ወንጌል ንበይኑ ወሲድና ክንርድኦ ይንኽእል ኢና ብፍላይ ኣብ ክርስትያናት ዝለዓል ሓደ ሕቶ እንታይ እዩ ቤተ ክርስትያን ብመከራ ተሓልፍ እያ ኣይተሓልፍና ዝብል ሓደ ኣከራኻሪ ሕቶ ኣሎ ክርስትያናት ኣብዚ ጉዳይ እዚ ብፍላይ ኣብ ክልተ ዝተመቕሉ እዮም ገሊኦም ብመከራ ክትሓልፍ እያ ብሉ ገሊኦም ድማ ብመከራ ኣይተሓልፍን እያ ዝብሉ ኣለዉ ማለት እዩ ናይ ዚ ቀንዲ ምክንያት ጉሉፅ ዘይኮነ ነገራት ኣብ ምዕራፍ 24 ወንጌል ማቴዎስ ስለ ዘሎ ዩ ከምኡውን ኣብ ወንጌል ሉቃስን ማርቆስን ወንጌል ሉቃስ ምዕራፍ 21 ከምኡውን ማርቆስ ምዕራፍ 13 ዘለዉ ነገራት ቁሩብ ዕሙቕ ዝበሉ ነገራት ስለ ዝኾኑ ቀለልቲ ስለ ዘይኮኑ ክሳብ ዓብይ ኮንፊዥን ይፍጠር በዚ ጉዳይ እዚ ማለት እዩ እግዚኣብሔር ዝተመስገነ ይኹን ግን የሱስ መዓስ ይመፅእ ብዘይገደስ ንሕና ኩሉ ግዜ ድልዋት ክንከውን ኣለና ማለት እዩ የሱስ ክርስቶስ ሎም መዓንቱ ክመፅእ ይኽእል እዩ ስለዚ ከም ሰራቂ ኮይነ ክመፅ እየ እንተ ኢልና ድሕሪ መከራ ቅድሚ መከራ ዝበሃል ነገር ውን ኣይገድሰናን ሎም መዓንቲ ነብሰይ ድልውቲ ድ ኣነ ንጎይታ ንምቕባል ድልው ድ ምክንያቱ ድሕሪ መከራ እዩ ዝመፅእ እንተ ኢልና ሕጂ መከራ ስለ ዘይተጀመረ ሎሚ ጎይታ ኣይመፅን ኢልና እውን እንታይ ክንከውን ንኽእል ኢና ሸለል ክንብል ንኽእል ኢና ኣዝዩ ሓደገኛ እዩ ማለት እዩ ስለዚ ግዜ ክነቐምጥ ኣይንኽእል ኢና ነቲ ናይ እግዚኣብሄር ከም ሰራቅ ኮይና ክመፅ የተ ኢሉ ተወዲያ መዓስ ከም ዝመፅእ ኣይንፈልጥ ኢና ኣርባዕተ ነጥቢ ኢና ንገብረሉ ማለት ስለዚ ኣብኡ ኣቲና ኣይክንሪኦን ኢና ነዚ ማለት እዩ እሱ ኮነት ቀንዲ ሕመረት ወይ ቀንዲ መልእኽቲ ናይዚ ናይ ሎሚ ትምህርቲ ብዛዕባ መወዳእታ ዘመን ግዜና ከመይ ጌርና ክንፈልጥ ኣለና ዝብል ድኣ እምበር ቤተ ክርስትያን ብመከራ ተሓልፍ ዶ ኣይተሓልፍን ዝብል ኣይኮናን ማለት እዩ ክንርኢ
ምናልባት አምላክ ተፈቅዶ ካለ ጊዜ በሰፊሕ ነዘር እስቲ ክንሪኦ እግዚአብሔር ዕድል ተሂብና ክንሪኦ ክንፍትን ኢና ማለት እግዚአብሔር ይመስገን። እምበኣር እዚ ኢሎም ንሪኦ እምበኣር ደቂ መዛሙርቱ ዝሓትዎ ዘለዉ ሕቶታት ብፍላይ እቲ ዘመን እንታይ ክመስል ከም ዘለዎ ነቲ ዝመፅእ ዘመናት ጎይታ ቃል ብቓል ዝተዛረቡ ብፍላይ ድማ እታ ኣብ ፍቅዲ ክልተ ዝተዛረባ ክፈርስ እዩ ዝበላ ኣብ 70 ዓመተ ምህረት ቃል ብቓል ስለ ዝተፈፀመት እቶም ትሒቶም እንሪኦም መልእኽታት ትንቢታት ናይ ጎይታ ድማ ቃል ብቓል ልክዕ ከም ዘለዎ ከም ዝፍፀሙ እዩ ማለት እዩ ዘመላኽተልና ማለት እዩ። ስለዚ መጀመርያ እንታይ ክብሎም ከለና ንርኢ ኣብ ፍቅዲ 4 ተራእኺድና ስንታይ ይብል የሱስ መሊሱ በሎም ሓደ እኳ ከይስሕተኩም ተጠንቀቁ ታይ ሓደ እኳ ከይስሕተኩም። ስለዚ ብዛዕባ መወዳእታ ዘመን ዝምልከት ነገራት ብዛዕባ ምልክታት ብዛዕባ ናይ መወዳእታ ዘመን ትንቢታት ብዙሕ ዓይነት ስሕተት ኣብዚ ዓለም ቅድሚ ሕጂ ተለቂቂ እዩ። ኣብ ታሪክ ቤተ ክርስትያን መፂና ተዳሪእናዮ ካብ መጀመርታ ብኣሽሓት ዝቁፀሩ ጎይታ በዛ ዓመተ ምህረት እዚ ክመፅ ኢሎም ዝተነበዩ ግን ከዓ ሓሰውቲ ኮይኖም ዝተረኽቡ ኣለው። ብፍላይ ድማ ኣብ ሽሕን ኣብ ኣሜሪካ ተመፂና ድማ ብፍላይ ኣብ ሽሕን 846 ዊልያም ሚለር ዝተባህለ ሓደ ፍሉጥ ፀሓፍን ብፍላይ ብዛዕባ ትንቢታትን ራእይታትን ናይ መፅሓፍ ቅዱስ ዝትርጉም ዝፅሕፍ ዝነበረ ኣብቲ እዋን ኣዝዩ ህቡብ ዝነበረ ሰብ ሰባኺ እዩ ነይሩ ኣብቲ እዋን እቲ የሱስ ክርስቶስ ኣብ 846 ክምለስ እዩ ብምባል ጊዜ ኣቐሚጡ ተዛሪቡ ሓያለ ክርስትያናት ድማ ነዝናቱ ትንቢት ኣሚኖም ንብረቶም ሸይጦም ኩሉ እንትንኦም ገዲፎም በቃ ስራሕ ገዲፎም ናብርኦም ብምሉእ ኣወንዚፎም ንምፅኣት ጎይታ ይፀባበዩ ነይሮም። እንተኾነ ግን ኣብቲ ዓመት እቲ ኣየሱስ ከይመፀ ምስ ተረፈ ብዙሓት ካብዞም ክርስትያናት እዚኦም ንድሕሪት ክምለሱ ምክንያት ኮይኑ ሓደ ካብቲ ኣብ ኣሜሪካ ናይ ስሕተት ትምህርቲ ንክመፅእ ወይ ብዙሓት ሰባት ነቶም ሓሰውቲ መምሃራን ክስዕቡ ምክንያት ዝኾነ እውን ከምዚኦም ዝኣመሰሉ ከም በዓል ዊልያም ሚለር እሱ ንበዓል ዊልያም ሚለር ውን ድሓር ናይ 7 ደይስ ኣድቨንቲስት ዝበሃል ምንቅስቃስ ናቱ መስራት እውን ኮይኑ ኣብ 60ታት 70ታት እንደገና ናይ ጀሆባ ዊትነስ ናይ የሆዋ መሰኻክር ማለት እዩ ከምኡ ንዞም ሞርሞን ዝበሃሉ ብዙሓት ናይ ስሕተት ትምህርቲ ተለቂቖም ማለት እዮም ዝእዋን እዚ። ስለዚ ካብቲ ቃል ኣምላኽ ዝብሎ ወፃኢ ምኻድ ይሕዋተይ ዋጋ ይኽፍል እዩ ናብ ከቢድ ወይ ዓሚቕ ስሕተት እዩ ዝወስደና ማለት እዩ። ስለዚ እግዚኣብሄር እታ ግዜን ሰዓትን ኣይትፈልጥዋን ይኹም ተኢልና ፍሉስቶፕ 4 ነጥቢ ንገብር ግን ወቕቱ ንኽንፈልጥ ግን እግዚኣብሄር ምልክታት ይሂብና ኣሎ ነቲ ወቕቲ ከነደልዮ ግን ናትና ሓላፍነት እዩ ማለት እዩ። ከምቲ ቃል ኣምላኽ ሂብና ዘሎ ሰዓት መዓልትን ግን ማንም ኣይፈልጣን እዩ ወዲ እውን ከይተረፈ ከም ዘይፈልጣ እዩ ዝነግረና ማለት እዩ። ስለዚ እዚ ናይ ኣሜሪካ ዳሓሩ ናብ ኣብቲ ካልኣይ ክፋል ዋላ ዳሓር ተመሊስና ክንርኢና ድሕሪ ምስረት ሃገረ እስራኤል ዝመፀ ድማ ብዙሓት ሰባት ዝተፈላለዩ ታ ግዜ እንዳቐመጡ ኣብ ከቢድ ስሕተት ክወድቁ ከለዉ ርኢናዮም ኢና ማለት እዩ። እምበኣር ኣብ ፍቕዲ 5-6 ተረኺና ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም እሞ ንብዙሓት እውን ከስሕት እዮም ይብል። እንደገና ውግእን ወረ ውግእን ክትሰምዒኹም ረኣዩ ኣይትሰንብዱ እዚ ኩሉ ክኸውን ብግዲ ግና ከም ወዳእታ ገና እዩ ይብል ማለት እዩ። ሕጂ ኣነ ክርስቶስ እየ ዝብሉ ብዙሕ ግዜ ቅድሚ ሕጂ እውን መፅም እዮም ኣብ ዝተፈላለየ ግዜ ኣነ ክርስቶስ እየ ዝብሉ ግን ኣነ ክርስቶስ እየ ዝብሉ ንክርስቶስ ክርስቶስ ምዃኑ እንታይ ዘይገብሩ ዘይክሕዱ እዮም እዞም ሰባት እዚኦም። ብፍላይ ንክርስትያን ሲ ኣነ ክርስቶስ እየ ኢሉ ገዛ ርእሱ ከም ክርስቶስ ገይሩ ዝገልፅ ብፍላይ ነቲ ዳግም ዝተወልደ ክርስትያን ብዙሕ ከታልሉ ኣይክእልኒ ኢለ ሓስብ ኣነ ክሪኦ ከለኹ። እንትኾነ ግን ኣነ ክርስቶስ እየ ዝብሉ ንክርስቶስ እወ ንሱ እቲ መሲሕ ምዃኑ ዝቕበሉ ወይ ንዕኡ ከም መሲሕ ምዃኑ ዝኣምኑ ወይ ከም ዝኣምኑ ዝነብሩ እዞም ሰባት እዚኦም እዮም ከቢድ ናይ ስሕተት ትምህርቲ ዝምህሩ ማለት እዩ። ብፍላይ ኣብዚ እዋን እዚ ክርስቶስ እዩ ዝብሉ ንክርስቶስ ንፈልጥ ኢና ዝብሉ መፅሓፍ ቅዱስ ዝሕዙ ግን ብጣዕሚ ከቢድ ዝኾነ ናይ ስሕተት ትምህርቲ ዝምህሩ ኣለዉ ማለት እዩ። ስለዚ ኣነ ክርስቶስ እየ ንዓይ ኣምልኹኒ ዝብሉ ሰባት ጥራሕ ኣይንፀበይ ኣሕዋት ንክርስቶስ እወ ንሱ ክርስቶስ ዝብልዎ ንዕኡ ከም ክርስቶስ ዝቕበሉ ብሽሙ ዝመፁ ግን ከ ናቱ ዘይኮኑ ማለት እዩ። ሎሚ ኣብ ዘመና ክንደይኦም ናይ ስሕታት ትምህርቲ ተለቂቆም ዘለዉ እንተረኣየልና ብመፅሓፍ ቅዱስ ክንደይ ክርስትያን እዩ ተታሊሉ ዘሎ ጎይታ ዝተቐቢሉ ዝጠፍአ ሰብ እኮ ክንደይ እዩ ዘሎ ብስሕተት ትምህርቲ ብስሕተት ዶክትሪናት ማለት እዩ ሓንሳእ ተዲሒንካ በቃ ስኻ ንዘለዓለም ዲሒንካ ኢኻ ብዝብል
ክንደይ ሰባት ይብሎም ናብ ሲኦል ዝኸደለው ሕዋት በዚ ተታሊሎም ኣብ ሓጢኣት ዝነብሩ ዘለዉ ዋላ ሓጢኣት እንተገበርኩ ክርስቶስ ሓንሳ ንዓይ ሓጢኣት ያ መስቀል ከፊልለይ በቃ ነፃ ወፅአ ይብ ስለዚ ኣይኩነኒ ብክርስቶስ ነፃ ኢሎም ኣብ ሓጢኣት ዝመላለሱ ናይ ንስሓ ሂወት ዘይብሎም ናይ ቅድስና ፍረ ዘይብሎም ሰባት ኣብ ዘመን በዚ ናይ ስሕታት ትምህርቲ ዝተታለሉ ኣዝዮም ብዙሓት እዮም። ናይ ብልፅግና ወንጌል ፕሮስፐሪቲ ጎስፐል በቃ ክርስቲያን ዝኾንካ ኮ ንኽትብልፅግ ንኽትህፍትም በቃ ንስኻ ኣብዚ ምድሪ ዝመጪእካ ጥዒምካ ንኽትነብር ጎይታ ኮንካ ንስኻ ውዱ ንጉስ ኢኻ በቃ ንስኻ ከፍኣካ ካሓስመካ የብሉን በቃ ንዓኻ ክርስቶስ እንታይ ገይርዮ ሕማምካ ወሲድዎ እዩ ድኽነትካ ወሲድዎ እዩ ንስኻ ክትደክ ፍቓድ ይኮነን ንስኻ ክትሓምም ፍቓድ ይኮነን በቃ ከምዚኦም ዓይነት ናይ ስሕተት ትምህርቲ ንክንደይ ሰባት ኣጥፍኦም እዮም ንክንደይ ሰባት ከየጥፍሎ ብዘበን እዚ ወንጌል እዮም ዝሰብኩ ቃልዮም ጥቕስዮም ዝጠቕሱ ግን እቲ ናቶም ቀንዲ መንፈስ ግን ናይ ክርስቶስ መንፈስ ኣይኮነን ማለት እዩ። ምክንያቱ እዘን ቃላት እዚአን ሂወት እየ መንፈስ ከዓ ምክንያቱ የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ብርግፅ ንዓና ምንታይ እዩ መጀመርያ ናይ ሰማይ ክንጥመት ይፀዊዐና መጀመርያ መንግስቲ ኣምላኽን ፅድቁን ድለዩ ድሕሪኡ ኩሉ ክውሰኸኩም ኢላ እንበር ኢሉ መጀመርያ ናይ ስጋዊ ነገር ረኣዩ ናይዚ ምድሪ እዚ ነገር ናይዚ ማቴርያል ነገር እምቲ ንተማሃራይ ስኻ መምሩ ይበልፅ ካብ ጎይታኻ ንሕና ኣይንበልፅ ኢና ኣሕዋት እዩ። ስለዚ ኣብዚ ምድሪ እዚ ንጎይታ ከምዘይጠዕሙ ንዓና ድማ ከምዘይጠዕመና ክንርዳእ ክንክእል ኣለና ማለት እዩ። እቲ ዘመን እቲ እምበኣር ከምዚኦም ዝኣመሰሉ ሓሶቲ መምህራን ዝበዝሕሉ ዘመን እዩ። ኣዝዩ ከቢድ ናይ ስሕተት ትምህርቲ ዝተለቀሉ ዘመን እዩ ዘለናዮ ዘመን ሓቂ ካብ ሓሶት ምፍላይ ክርስትያናት ዝፀገሞም ዘመን እዩ ዘመን እዚ ብፍላይቶም ንኣሽቱ ብጎይታ ዘይዓበይ ማለት እዩ። ድሕሩ ኣብ 7 ህዝቢ ናብ ህዝቢ መንግስቲ እውን ናብ መንግስቲ ክልዓል ኣብ በቦትኡ ድማ ጥሜትን ፌራን ምንቅጥቃጥ ምድርን ክኸውን ይብለና ህዝቢ ናብ ህዝቢ መንግስቲ ድማ ናብ መንግስቲ። እዚ ምናልባት ንታሪክ እንተራ ንድሕሪ ተመሊስና ርኢናዮ እዚ ትንቢት እዚ መቸም ዓለምና ካብ ኩናት ዕሪፋ ኣይትፈለጥና እዩ ታሪክ ዓለምና ተርእናዮ ናይ ኩናት ታሪክ እዩ። ዋላ ብሽም ክርስትና እውን ዝተገብሩ ኣብ መንጎ ምስልምና ክርስትና ናይ ሃይማኖት ኩናት ዝተገብረሎ ክሩሴድ ዝበሃል ዝተገብረ ከቢድ ውግኣት ነይሩ እዩ ማለት እዩ ኣንፃር ምስልምና ማለት እዩ ዝተገብሩ ነይሮም። ከምኡ እውን ብፍላይ እንዳቀረበ ተመፅኡ ድማ ብፍላይ ምዕባል ምስ መፀ ሞደርናይዜሽን ምስ መፀ ካብ 20 ክፍለ ዘመን ዝሓለፈ ክፍለ ዘመን ብፍላይ እቲ ዝደመ እቲ ዝኸፍአ ደሚ ፍሳስ ዝነበረሉ ዘመን እዩ ነይሩ። ቀዳማይ ኩናት ዓለም ተርእናዩ ክሳብ 20 ሚሊዮን ዝኾኑ ሰባት እዮም ሃሊቖም። ኣካልኣይ ኩናት ዓለም 60 ሚሊዮን ሰባት እዮም ሃሊቖም። ናይዚአን ክልትኤን ቀዳማይን ካልኣይን ኩናት ዓለም ሲ ንግደፎ እንደገና ብከምዚ ናይ ኮሮና ቫይረስ ኣብ 1918 ስፓኒሽ ፍሉ ዝበሃል ነይሩ። እዚ ከዓ ክሳብ 40 ሚሊዮን ዝኾኑ ሰባት ይህሊቂ ክሳብ 50 ሚሊዮን ዝብልዎም ኣለዉ ዝኣኽሉ ሰባት ቀዚፊ እዚ ቫይረስ እዚ ልክ ከምዚ ናይ ኮሮና ንክልተ ዓመት ሙሉእ እንተለባዓይ ነይሩ። ኣብቲ ዘመን እቲ ንብዙሕ ሰብ ኣጥፊ እዩ። ኣብ ድሕሪ ዝሑል ኩናት ዝነበረ ድሕሪ ምብቃዕ ካልኣይ ኩናት ዓለም ዝሑል ኩናት ተላዒሉ ድማ ኣብ ኣፍሪቃ ክንድምንታይ ደም ይፈሲሱ ኣብ ምድርና ክንድምንታይ ደም ይፈሲሱ ኣብ ዝተፈላለዩ ሃገራት ኣፍሪቃ ዝነበረ ኩናት ኣድሕድ ኣብ ላቲን ኣሜሪካ ኣብ ኤስያ ኣዝዩ ከቢድ ምፍሳስ ደም ዝተረአየላ ዓመት ኮይነ ሓሊፋ ማለት እዩ። ስለዚ እዚ እንዳተፈፀመ ዝመፀ ሕጂ እውን ንሪኦ ዘለና ዘይዕረፈ ማለት እዩ። ብፍላይ ህዝቢ ምስ ህዝቢ ዝብል ድማ ሕጂ ብዚ እዋን እዚ ኣዝዩ እናገደደ ብፍላይ ቁጠባዊ ሕሰም ኣብ ዝመፀሉ ህዝቢ ብቁጥዐ ብልዕሊ ካልእ ህዝቢ መንግስቲ እውን ምስ ካልእ መንግስቲ ዝናሓንሓን ዘሎ ብዚ ብፍላይ ናይ ዓለም ፖለቲካ ተርእናይ ሕጂ ሩስያ ምስ ኣሜሪካ ኣንፃር ቻይናን ኣሜሪካን ዘሎ ንሕንሕ ናይ ዓለም ጎብለል ናይ ምዃን ከምኡውን ኣብ ሃገራት ኤውሮጳ ዘሎ እንግሊዝ እውን ተርእናዮ ሕጂ ዋላ ብሰላማዊ መንገዲ ይኹን እምበር እቲ ቴንሽን ኣዋላ ውሽጢ ኤውሮጳ ንሪኦ ኣለና ኣብ መንጎ እቶም ናይ የማንን ናይ ፀጋምን ሓይልታት ፖለቲካ ዝበሃሉ ማለት እቶም ሌፍት ዝበሃሉ እዞም ናይ የማን ዝበሃሉ ናይ ፖለቲካ ሓይልታት ዋላ ኣብ ኩናት ኣየምርሕ እቲ ምፍልላይ ግን ኣብ ኣዝዩ ዓብዪ ጥርዚ በፂሑ ዘለዎ ኩነታት እዩ ኣብ ኣፍሪቃ ከምዚ ንሪኦ ዘለና እዩ ምድርና ሓዊስካ ማለት እዩ። እዚ ትንቢት እዚ ክፍፀም ዝፀንሐ ሕጂ እውን
እንዳብ ዝሕዝ መጽኦሉ ዘሎ ጥሜትን ፌራን ድማ ብፍላይ ብዝእዋን እዚ ከዓ ኮረና ሒዝዎ ዝመፀ እንታይ ምስኡ ትሕማም ሰብ ዝቐትለሉ ዘሎ ትሕማም ጥራሕ ደይኮንስ ብጥሜት ውን ሰብ ሎሚ ካብ ኮረና ንላዕሊ ጥሜት ከፊእዎ ኣሎ ማለት እዩ። ብፍላይ ብደኻታት ሃገራት ከም በዓል ኤርትራ ካልኦት ኣፍሪካ ኣብ ደኻታት ዘይማዕበላ ሃገራት ሰባት ኣብ ገዝኦም ተዓፂኦም ዝበልዑዎ ሲኢኖም ዝሞቱ ብጣዕሚ ብዙሓት እዮም ማለት እዩ። ስለዚ እዚ ፌራ ክመፅ እዩ ዝተባሃለ እውን ንሪኦ ኣለና ማለት እዩ ኣብ ግዜና ዝፍፀም ዘሎ ትንቢት እዩ። እዚ ኩሉ ግና መጀመርያ ቀሉላዊ ኢልዎ ሽዑኡ ንመከራ ኣሕሊፎም ክህብኹም ክቐትልኹም እዮም ብዛዕባ ስመይ ድማ ኣብ ኩሎም ኣሕዛብ ፅሉኣት ክትኮኑ ኢኹም። ሕጂ ድሕሪ እዚ ከዓ እንታይ ኣሎ? መከራ ኣሎ፣ ሽዑ ፐርሰኩሽን ኣሎ፣ ከምዚ መልእኽታት ዝመፅእ ዘሎ ድሕሪ ኮረና መከራ ከምዝመፅእ ብዝተፈላለየ ትንቢታዊ መልእኽቲ ኣብ ሰማይ ቲቪ ቀሪብና ኣለና። መከራ ከዓ ንዓና ክመፅእ እዩ። ንዓና ዝሓይሽ ዝጥዕም ግዜ ኣይኮነን ዝፅበየና ዘሎ ኣሕዋት፣ ንመከራ ድሉ ክትከውን ኣለካ። ሕጂ መስቀል ከዓ ልዕል ሓወይ ሓፍተይ በቃ ናይ መከራ ግዜ ሕጂ ወንጌል ኣብ ጎደናታት ወፂእካ ትሰኮሉ ግዜ ኣይክህሉን እዩ። ሕጂ ኣብ ቤተ ክርስትያን ተኣኪብካ ወርሺፕ እትገብረሉ ግዜ ድሕሪ ሕጂ እንዳብቀዐ ዝመፅእ ዘሎ እቲ ኣንቲክራይስት ዝኾነ ንኩሉ ኣብ ትሕቲ ቁፅፅር እዩ ዘእትዎ ዘሎ። ስለዚ ንመከራ ድልዋት ክንከውን ኣለና ነቲ ዝመፅእ በከር። ሽዑ ንመከራ ኣሕሊፎም ክህብኹምን ክቐትልኹምን እዮም ብዛዕባ ስመይ ድማ ኣብ ኩሎም ኣሕዛብ ፅሉኣት ክትኮኑ ኢኹም። ሎሚ ከም ክርስትያን ንፅላእ የለን። ክርስትያን እኮ መንነትና ንኸይንገልፅ እኮ ኣዚና ንሓፍር ሰባት ክንደይ ኢና ኣብ ስራሕና ክርስትያን ምዃን ንኸይንፍለጥ ምስ መሳርሕትና ተመሳሲልና ክንከይድ ንደሊ። ብምንታይ ምክንያት ተዳኢልና? እቲ ናይ ሆሞሴክሽዋል መንፈስ፣ እቲ ናይ ግብረ ሰዶም መንፈስ እሱ ዝገዝኦ ዓለም ስለነብር ዘለና ብፍላይ ዝምዕራባዊ ዓለም ክንደይ ክርስትያናት ብፍርሒ ንመላለስ ኣለና። ኣምላኽ ካብ ዝፍርሒ ዝሓራየ ውፃና ብሽም የሱስ ዝብል ኣለኹም ኣባና ዘሎ ዓብዪ እዩ ኣሕዋተይ። ስለዚ ክንፈርሕ ኣይተፀዋዕና ንሕና፣ ናይ ፍርሓት መንፈስ ኣይተዓደልና። ዋላ መከራ ይምፃእ ኣሕዋተይ፣ እቲ ወንጌል ክርስቶስ ሎሚ ብኣና ገይሩ እዩ ከበስሮ ዝኽእል ማለት እዩ፣ እቲ ጥዑም ዜና ሃሌሉያ። ስለዚ ብዛዕባ ስመይ ድማ ኣብ ኩሎም ኣሕዛብ ፅሉኣት ክትኮኑ ኢኹም። ክርስትያን ብምዃንካ ስድራኻ ፀልኡካዮም ሓውኻ ክትፈታዊካ ዝበሃል ዝነበሮም ኩሉ ዝፀላእካ እዩ። እዚ ድማ ንሪኦ ኣለና ክፍፀም ብፍላይ ምድርና ካብታ ብጎይታ ዝኾና ኣላ ካብ ቤተሰብና እንታይ ዓይነት መጥቃዕቲ ከም ዝመፅእ ንፈልጦ ኢና ማለት እዩ። እዚ ነገር እዚ ኣብዚ ናይ መወዳእታ ዘመን ድማ እናገደደ ክመፅእ ማለት እዩ። ሽዑ ብዙሓት ቀንቆፍ እዮም፣ ምክንያቱ ዝፈተና እንዳበዝሐ ክመፅእ ሕጂ ብዚ መወዳእታ እጂ ካብ ምብዝሑ ዝተላዓለ ዝዕንቆፍ ከዓ ብዙሓት ኣለዎ ማለት እዩ። ንሓድሕዶም ድማ ሓሊፎም ክወሃብ እዮም፣ ንሓድሕዶም ክፀላለዩ እዮም። በቃ ፍቅሪ ክዝሕትል እያ ማለት ሽዑ ንሓድሕድካ በቃ ቤተክርስትያን ረኣያ ትመቐቐል በዚ ቤተክርስትያን በዚ ቤተክርስትያን በዚ እንታይ ኮንካ ብሓባር ወርሺፕ ክትገብር ዘይትኽእል ኣብ መንጎካ ፀልእ ስለ ዘሎ እዩ። ኣብ መንጎካ ፍቕሪ ስለ ዘየለ ጥራሕ ብሽም የሱስ ከዓ ንፅሊ ንየሱስ ግን ንሓዊከ ኣፍቅሮ ኢልና። ስለዚ ኣሕዋት ምስቶም ኣብ ጥቃና ኣብ ከባቢና ዘለዉ ኣሕዋት ዝፈላለየና ብዙሕ ነገር ክህሉ ይኽእል እዩ። ክሳብ ዓብዪ ናይ ዶክተር ይፍለሊ ክሳዕ ዘይ ኣለዎ ብሓባር ከነምልኽ ኣለና። ሰይጣን ሽዑ እዩ ዝቃፀል፣ ሽዑ እዩ ዝሓርር ኣሕዋተይ። ምክንያቱ ኣብዚ ናይ መወዳእታ ዘመን ቤተ ክርስትያን ሰይጣን ክበታትን ስለ ዝደሊ ማለት እዩ። ነዚ እዩ ከዓ ክፍፀም ንሪኦ ዘለና ክፀላልዎ። ኣብ ፌስቡክ ኣብ ብዙሕ ነገር ንሪኦ ዘለና ክርስትያን ምስ ክርስትያን ክወናጀል፣ ብዙሓት ነቢያት ሓሶት ድማ ክትንስ እዮም ንብዙሓት እውን ከስሕት እዮም ንሪኦም ኣለና። ክንደይ ነቢያት ተስኦም ክንደይ ከዓ ክስሕቱ፣ ክንደይ ናይ ሓሶት ትንቢት ክዝረብ ንርኢ ኣለና። ክንደይ ካብ ጥልቂ ዝኾነ ትንቢት እውን ክልቃ ንርኢ ንሰማዕ ኣለና ማለት እዩ። ስለዚ ኣሕዋተይ ዘመንና እዚ ናይ መወዳእታ ዘመን እዩ። ሓንቲ ትንቢት ርኢና ይኮናን፣ እዚ ብምሉእ ትንቢት ከም ፓኬጅ ኢና ክንወስዱ ናይ መወዳእታ ዘመን ምዃኑ ክንፈልጦ ተኮይና እዚኦም ብምሉኦም ትንቢታት ዝፍፀሙ ኣለው ዶ የለውን ዝብል ምርኣይ ኣገዳሲ እዩ ማለት እዩ። ስለዚ ዓመፃ ስለ ዝበዝሐ ናይ ብዙሓት ፍቅሪ ክዛሕትል እቲ ክሳዕ መወዳእታ ዝዕገስ ግና ንሱ ክድሕን ይብለና። ስለዚ ሓወይ ሓፍተይ ኣድማ ቢሉ እግዚኣብሔር ዝዛረበና ዘሎ ክሳዕ መወዳእታ ብትዕግስቲ ነዚ ኩሉ መከራ እንተ ክንገብሮ ክንሰጉሮም ምእንቲ ነዚ ኩሉ ሰጊርና እንተ ብትዕግስቲ እሙናት ኮይና ኣብ ክርስቶስ ፀኒዕና ግን ክንድሕን ኢና። ዋላ እቲ መከራ እንተመፀ ንዓና ግን እቲ መከራ ከውድቐና ኣይክእልኒ ማለት እዩ። ክሳዕ መወዳእታ ዝዕገስ በቃ ክሳዕ መወዳእታ ዋጋ ንምኽፋል ድልው ዝኾነ ክሳዕ መወዳእታ ንክርስቶስ ንምስዓብ መስቀሉ ዝተሸከመ ንሱ ክድሕን እዩ። ሃሌሉያ። እዚ ወንጌል መንግስቲ ከዓ ኢሉ ሽዑ መወዳእታ 14 ንምስክር ኩሎም ኣሕዛብ ኣብ ብዘለ ዓለም ክስበኽ ይሽዑ መወዳእታ ዝመፅእ እዚኣት ኣዝያ ኣገዳሲት እያ። ሕጂ ዝቃል ኣምላኽ እዚ እንዳነገርኩኩም ከለኹ እዚ ተፈፂሙ እዩ። ኣብ ገዛኻ ኮፍ ኢልካ ወይ ኣብ ሞባይልካ ወይ ኣብ ቲቪ ወይ ኣብ ኮምፒተር ኮፍ ኢልካ ትሰምዖ ኣለካ ነዚ ቃል እዚ
انا نسخان ببوتا رحقي ازيو استفر علي بوتا اينا نركب زلنا اب ازيو استفر علي بوتا جن علم كاب حاله قف كساب كاله قف وانجيل تسمعلو غيزي استفصمولو زمن اركينا نمسكر كل ما احزاب يزبللو اب زل عالم كسبغي اب عالم مولو سنتا خغبر كسبغي وانجيل اب عالم مولو كملو من جيرو ايتسبك وانجيلنا بانا خبت صحنا بافريكا احمد صحن دي مشنار بوغرام لا توقعزون عامتات ابرخ ازموتو او اراويت زبلو عم كنديو نزو وانجيل زين هبانا نخبت صح حجيغن بخوفكا اب كذا خوينكا فيسبوك اب يوتيوب اب استفال على السوشيال ميديا اتيخا عالم مولو كتسكلو اتخيل افدغت خفيتو اذا افدغز دما ناي مود اتا زمن هذا خفتي عبي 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 ملكت مخانو هنرد هنكر علينا سلازي بمولو اوم زمن ملكتات زيوم عدم عبينا حرين صحنا كم باكيج تدار اينام زيوم بمولو اوم تفتسمم دو اوه سلازي افت ناي مود اتا زمن علينا لنا مدم دم طحن بتصح هذا خفتي زخلنا رو احيتات مخانو بزي كنرد نخلنا معلتي احواتي زناي لومي تمرتي قدامك فاليو አብዚ መጽ ዘሎ ካላይ ክፋል ድማኒ ናይ ሞዳታ ዘመንን ናይ ሀገር እስራኤል መመስራትን ተታሒዙ ዝመጽ ቃል በቃል ጎይታውን ዝበሎ ብዛዕባታ ብበለስ መስሉ ስተዛረቦ ምስሉ ኦን በለስ ተማሃሩ ዝበሎ ንዑኡ ኣተሓሒዝና ድማኒ ብጉልሕ ኣብ ናይ ሞዳታ ዘመን ጥራሕ ዘይኮነ ሰዓት ናይ ሞዳታ ሞዳታ ከም ዘለና ኣብዚ መጽ ዘሎ ሰሙን ክንርኢና ኣምላኽ ይባረኽኩም ንስኻትኩም ብሩኻት ይኹን።